سلام تخاتلتي وقع سبورت اب سي ام اكسترا channel كمي كانيخم لو خاخم تلمود حد مدب حيزلكم مصيلخو از مدب زي بزعبا قدد مشكلتا ويا قدد مشكلتا زتكوريو كنمنا مدب محلافيغنا اقديمه لايك سبسكرايب شير بمغبار نز مدب كتتابعو امحصنكم مساهم زلخو بامنت صقاي بيمي بقطع نابت مدب قبلكم كم زفلت كابكلتشن 12 حيزو عمتاوي بأدالوتي أميسابانغو زدالو نبلوص أفريقا وتقدر بشكلتا زعدل عبي شلمات كم زلو نفلتينا ناكلتشن إسران سلستن بلوص أفريقا وتقدر ماين مشلام دما دومون 15 أفريقاوين بلوص تقدمتي تحاريم ويدما تحاصيم الو كابزيم تحاصيم زلو 15 تقدمت كم تلمد حجون 5 تقدمتي إيرتراوين مخانمي أبالات أجمل كيح بحريم أبزنا يشلمات محصاي أتيوم أدلو سوم دما بينيام جرماي ناتنايل تسفاتين ناتنايل برهانة هينوك مل برهانة أمانيل جبر جزابي هرنيم من البات منسيلنا نزي ناي أميسابانغو بولوس أفريقيا أو شلمات انت دار إنايو قداماي تشلم نايزي شلمات زن بعبي دما قداماي إيرتراون ناتنايل برهاني أبكلتشن 10 بعلو ينس شلمات باريخو مالتي أبكلتشن 14 مقصد دبساي تعويتو نيرو أبكلتشن 15 دانيال تخلاي مانوت تعويتلو أبكلتشن 16 تسفم عقبا مريم تعويتلو كابكلتشن إسرانس كابكلتشن إسران كلتن دما أكتاتيلو سلسة جزي بينام جرماي تعويتلو نيرو حجي أبزي ناي كلتشن إسران سلستن من عوت خون يتحطه بزيادة أبزون تقدادمتنا ويدما بتم إيرتراين تقدادمتي انتدا أتوكيرنا من الوقت تي عوتون كابو ما يحلفني إلنا سلنا حسب أبتي ناي أفريقيا ناي سي أي رانكون نسوم يمرحو سلازلو مالتيو بحافشا ناي حموشتيهم أبزي زحلف السيزن زنبوروم ناي ريس ويدما ناي ريس قعزو كما يكم زنبرا كندهسسينا بفلاي جن أب بينام جرماين هنوك منو برهانن بزيادة أبز عمت زي تشلماتون نابهم زغرب كوينس لد سمعني بزيادة بزعبهم ويدوان زعمت زي زحلفو قعزو حصر عبينا خندسينا ببينام جرماين ترى جميرنا بينام جرماي أبزي زحلف سيزن إسرائيل شدشتن استفل عليه ودرات كجبرن كله كابزيهم توم 4 تورات يمنيرو تور فرانس وسخكا مالتي من البات عبيت عوتاتو ناي بينام جرماي بز عمت زين تدارينا 13 غزي اب توب 10 كاتو كيليو كابتي ازيو عبيز باله إلنا هنقولصو نخل دما اب توب دي فرانس سالساي كوين استعوتو اب توب دي سويز ستيج وينر دخونو وي نمدرخ عوت زمصالو أب ترينو أدريانيكو ون سالساي درجة حيزونيرو أب فولتا بالينشاون أب قداماي مدرخ ناي مدرخ عوتا مزجبونيرو أب تروفيو بالما كالاي درجة حيزو أب تروفوسيس سالينس تبعله وددر نما سالساي درجة حيزونيرو مالتي بحفشا بينام قرما يبز أحمد زي 59 معالتات زرقح زلو ودراتي كايدو أبزي معالتات زدما 6381 كيلومتر تقوعي زلو نايسي عينة بدما 793 كواهل الكيلو من البات بينام قرماي تبزعابي أبزع عمت زيتي ناي تور دي فرانس وددر زقبرو أو زكايدو كالسي ناي عوت منفسن رئيناينا ولو كانت ناي ستيج عوت انت زي مزة جن أتي سوزر أيو ناي موددار منفس من البات بزح رقاحيتات كنجلس نخلينا ناي كان تحجز كال تكنيكاون تاكتيكاون زخانة مغنياتات كله يخلي بحفش وجن من البات حنت عوت ناي تور دي فرانس يعني ران تتخون تي متملكع ويدماتي ناي زعمت زي كمت بفلاي مستزحلف عمد زن صبارق عوتات الرائخة أزياء أنت أبارقيت عوت مخونة اللونيرا جن كأيقونن إذا معنات جن عمتو عوتاي نبرني لنا هنقول صين خلينا جنا أني إشتي زلت تقدر ماي بزح نتصبيه تقدر ماي زيد ما هم قداماي تمكرو توسيدو معناته تري فرانسون قداماي وددريو تناتنا
تጽبيت حدا ግዜ መጠኑን ሕልፍ ብልዩ ምስትክውንነት ኣራኢኻ ግን ምክንያቱ ገለገለ ተቐዳደምቲ ኣዝዩ ነዊሕ ዓመታት ኣብቲ ውድድር ተሳቲፎም ናይ ስቴጅ ዓወት ኣይኮነን ቶፕ 10 እውን ደይረኸቡ ተቐዳደምቲ ኣለዉ ሶ ቢንያም ግን ደጋጊሙ ኣብ ቶፕ 10 ከኣቱ ርኢና ኢና እቲ ናይ ስቴጅ ዓወት ድማኒ ኣብ ዝቐረባ ዓመታት ከም ድመጽእ ኣይንስሕቶን ስለዚ ብሓፈሻ ናይ ቢንያም ግርማይ ናይ ሲዝን ውጽኢት ወይ ድማኒ ከመይ ነይሩ ሲዝኑ ኢልና ክንግምግም ተራ ፈቲና ምናልባት ምስቲ ዝሓለፈ ዓመት ኣራኢኻ ድኽም ክብለና ይኽእል ኸውን ግን ድሓን ድኾነ ሲዝን ከም ዝሕለፈ ንግምግም ማለት እዩ ብድሕሪኡ ናብ ሄኖክ ሙሉ ብርሃን እንተዳ ሰጊርና ሄኖክ ሙሉ ብርሃን ኣብ ሰዓት እዚ ምስ ክለብ ኣስታና እዩ ዝወዳደር ዘሎ ዝሓለፈ ዓመት ግን ዝበዝሕ ክፋል ናይቲ ዓመት ምስ ግሪን ፕሮጀክት ባርዲያን ኮይኑ እዩ ተወዳዲሩ ሄኖክ ሙሉ ብርሃን ኣብ ዝሓለፈ ዓመት ኣብ 26 ዝተፈላለየ ውድድራት ክሳተፍ እንከሎ ካብዚ ብፍላይ ምስታ ነው ብዙሕ ዓወታት ዘመዝገበላ ቱር ኦፍ ኩሃ ሌክ ትብል ኣብ ቻይና ዝተኻየደት ደሚርካ ኣብ 6 ቱራት ክሳተፍ ክኢሉ እዩ ኣብዚ ዓመት ካብ ዘመዝገቦም ዓበይቲ ዓወታት እንተዳ ኢልና ኣብ ዙር ሩዋንዳ ብጫ ማልያ ክዕወት ክኢሉ ናይ ካልኣይ ስቴጅ እውን ዕውት ነይሩ ኣብ ናይ ዓቐብ ድማ ሳልሳይ ደረጃ ክሕዝ ክኢሉ እዩ ማለት እዩ ካልእ ሄኖክ ሙሉ ብርሃን ኣብዚ ዓመት እዚ ናይ ኣፍሪቃ ቻምፒዮን እዩ ቀዳማይ ወፂኢት ናይ ጽርግያ ውድድር ኣብ ናይ ግዜ እውን ሳልሳይ ክወፅእ ክኢሉ እዩ ኣብ ቱር ኦፍ ኩሃ ሌክ ድበልናዮ ኣብ ቻይና ከዓኒ ተኣዝዩ ዝደመቐሉ ውድድር ኮይኑ ቀጠልያ ማልያን ብዓብዩ ቀጠልያን ብጫን ማልያ ብሓደ ግዜ ክዕወተለን ከሎ ኣብ ናይ ዓቐብ ከዓ ሳልሳይ ደረጃ ሒዙ ማለት እዩ ስለዚ ብሓፈሻ ክርአ እንከሎ ሄኖክ ሙሉ ብርሃን ኣዝዩ ዕውት ዓመት ይሕሊፉ ብፍላይ ድማ እቲ ብኣፍሪቃ ዝተኻየደ ውድድር ዙር ሩዋንዳን ንቻምፒዮን ኣፍሪቃን ክዕወተሉ ምኽኣሉ ቀሊል ኣይነበረን ማለት እዩ ብተወሳኺ ድማ እቲ ኣብ ቻይና ዘካየደ ውድድር ከምቲ ዝረኣናዮ ድማ ኣብኡ ሓያል ናይ ምቅላስ መንፈስ ብምርኣይ ንክልቲኡ ማልያ ክውንኖ ክኢሉ እዩ ናይቲ ኣብዚ ዓመት ዘርኣዮ ኣንጻባራቒ ዝኾነ ዓወታት እምበር ናብ ዓባይ ኣስታና ንኽጽምበር እውን ዕድመ ዝቐረበሉን ስታጋንታ ተጸምቢሩ እውን ድሮ ውድድሩ ጀሚሩ ዘሎ ማለት እዩ ብሓፈሻ ክንሪኦ ከለና ሄኖክ ሙሉ ብርሃን ኣብዚ ዓመት እዚ 73 መዓልታት ክዝውር እንከሎ ኣብዚ 73 መዓልታት ዝርግሐ ዝነበሮ ውድድር ድማ 11193 ኪሎ ሜትር ተጓዒዙሎ 869 ናይ UCI ነጥቢ ድማ ከዋህልል ክኢሉሎ ማለት እዩ ቀፂልና ንሪኦ ናትናኤል ብርሃነ እዩ ኣብ ቤይኮዝ ናይ ቱርኪ ጋንታ እዩ ዝወዳደር ዘሎ ናትናኤል ነዊሕ ዓመታት ኣብ ዝቕድድም ምሽክለታ ኣብቲ ላዕለዋይ ደረጃ ኮይኑ ክኸይድ ርኢና ኣለና ምናልባት ኣብ ዝሓለፈ ዓመታት ምስ ዘጋጠሞ ኢንጁሪ ኣብቲ ውድድር ዝሕሊሉ ድሕሪ ምጽናሕ ከም ብሓድሽ ብሓያል ዓቕሚ ተስኢኾም ዘሎ ኣብ ዝሓለፈ ሲዝን ክንሪኦ ክኢልና ኢና ኣብ ዝሓለፈ ሲዝን 14 ዝተፈላለየ ውድድራት ከካይድ እንከሎ ካብዚ 7 ቱራት ነይሩ ወይ ድማ ዙራት ነይሩ ዝበለጸ ዓወታቱ ወይ ድማ እቲ ዝበለጸ ሪዛልት ናይዚ ዓመት ድማ ኣብ ላትሮፒካ አሚሳባንጎ ኣብ ቀጠልያ ማልያ 4ይ ደረጃ ክሕዝ እንከሎ ኣብ ቱርዲ ማውሪሰስ ድማ ኣብ ቀጠልያ ማልያ ከምኡ'ውን ኣብ'ውን 4ይ ደረጃ ሒዙ ነይሩ ኣብ ሳልሳይ ስቴጅ ድማ ናይ መድረኽ ዕውት ክኸውን በቂዑ ነይሩ ኣብ ግራንድ ፒክስ ካልኣይ ደረጃ ሒዙ ነይሩ ናይ ሓደ መዓልቲ ውድድር ብሓፈሽኡ 45 መዓልቲ ዝተዘርግሐ ውድድር ወይ ድማ ቅድድም ከካይድ እንከሎ 5474 ኪሎ ሜትር ክጓዓዝ ክኢሉ እዩ ምናልባት ኣብቲ ቻምፒዮን ዓለም ኣብ ዓዲ እንግሊዝ ተኻየደ ኣብ ዝገበሮ ውድድር ሓደጋ ምስ ኣጋጠሙ ብድሕሪኡ ናብ ካብቲ ሲዝን ኦፍ ናብ ብሽክለታ ክምለስ ኣይከኣለን እንጂ ግን ኣብቲ ማሕበራዊ ሜድያ ኣብ ልምምድ ከሎ ዘርኢ ስእልታት ርኢ ኣለኹ ሶ ኣብዚ ሓድሽ ሲዝን ናብ ውድድር ክምለስ ተስፋ ንገብር ሶ ብሓፈሽኡ ናይ 194 ናይ UCI ነጥቢ እውን
ኣዋህሊሉ ኣሎ ሕፁይ ካብዞም ናይ ሎም ዓመት ብሉፅ ኣፍሪቃዊ ንምዃን ተሓፂም ዘሎ 15 ተቐዳደምቲ ድማ ሓደ ካብኦም ኮይኑ ኣሎ ማለት እዩ ብድሕሪኡ ንሪኦ ናትናኤል ተስፋፅዮን እዩ ናትናኤል ተስፋፅዮን ኣብ ሰዓት እዚ ምስ ክለብ ትሬክ ይድርከብ ደሎ ናትናኤል ተስፋፅዮን ኣብ 25 ዝተፈላለየ ውድድራት ከካይድ ክኢሉ ኣሎ ጁሮ ኢጣልያ ሓዊስካ ድማ ካብዚ ኣብ 8 ቱራት እዩ ማለት እዩ ስለዚ ኣዝዩ ብዙሕ ቱር እዩ ማለት እዩ ምናልባት ዝበለፀ ሪዛልቱ እንተዳሪና 9 ግዜ ኣብ ቶፕ 10 ክኣቱ ክኢሉ እዩ ኣብ ክራይቴሪየም ዶልፊነ ኣብ ካልኣይ ስቴጅ ሳልሳይ ደረጃ ክሕዝ ክኢሉ እዩ ብሓፈሻ ናትናኤል ኣቐዲሙ ካብቲ ዘጋጠሞ ሓደጋታት ወይ ተደጋጋሚ ምውዳቕ ናብቲ ትክክል ፎርሙ ኣብ ምምላስ ዝርከብ ተቐዳዳማ እዩ ስለዚ ኣብዚ ዓመት እዚ ን65 መዓልታት ዝኣክል ክፅውር እንከሎ 9372 ኪሎ ሜትር ተጓዒዙ ኣሎ 333 ናይ ሲኣይ ነጥቢ ድማ ኣዋህሊሉ ኣሎ ማለት እዩ ሓደ ካብቶም 15 ንብሉፅ ኣፍሪቃዊ ተሓሲቦም ዘለዉ ተቐዳደምቲ ክኸውን ከዓ በቂዑ ኣሎ ማለት እዩ ምናልባት ናትናኤል ተስፋፅዮን ኣዝና ብዙሕ ንፅበየሉ ተቐዳዳማ እዩ ብዙሕ ግዜ ብተደጋጋሚ መውዳቕቲ ከጋጥሞ ንርኢ ኢና ምናልባት ኣብዛ ሓዳሽ ዓመት ካብ መውዳቕቲ ድሒኑ እንተደኣ ትክክለኛ ዓቕሙ ከርኢ ክኢሉ ብሉፅ ሪዛልት ከምፃልና ኣዝና ንፅበዮ ተቐዳዳማ እሞ ፅቡቕ ዕድል ንምንየሉ ብድሕሪኡ ንሪኦ ኣማኒኤል ገብረእግዚኣብሔር እዩ ኣማኒኤል ገብረእግዚኣብሔር ኣብዚ ዓመት እዚ ኣብ 20 ዝተፈላለየ ውድድራት ክወዳደር ክኢሉ ኣሎ ከምቲ ንፈልጦ ኣማኒኤል ገብረእግዚኣብሔር እውን ምስ ናትናኤል ተስፋፅዮን ኣብ ዓባይ ክለብ ትሬክ ተፀንቢሩ ምስኣ ኣብ ምውድዳር ዝርከብ ተቐዳዳማ እዩ ካብቲ 20 ዝተፈላለየ ውድድራቱ ኣብቲ 9 ናይ ቱር ውድድር ቮልታ ስጳኛን ጁሮ ኢጣልያን ደሚርካ ማለት እዩ እዚ ካብቶም ኣብ ቅድሚት ዝስርሑ 3 ወይ 4 ዓበይቲ ቱራት ናይ ዓለም ኣብ 2 ክወዳደር ክኢሉ ብፍላይ ከማን ቮልታ ስጳኛ ጁሮ ዲ ኢጣልያን ቱር ዲ ፍራንስ ነዮም እቶም ዝዓበዩ ስለዚ ኣብ 2 ካብዚኦም ክሳተፍ ክኢሉ ኣሎ ኣብዚ ዓመት እዚ ምናልባት እቲ ቤስት ሪዛልት ናይ ኣማኒኤል ገብረእግዚኣብሔር ኣብ ሓደ መዓልቲ ውድድር ካልኣይ ደረጃ ሒዙ ነይሩ ኣብ ጁሮ ኢጣልያ ኣብ 4ይ ስቴጅ ካልኣይ ሻድሻይ ደረጃ ክሕዝ ክኢሉ ነይሩ ኣብ ናይ ኤርትራ ቻምፒዮን ድማ ናይ ግዜ ውድድር ብብሉፅ ግዜ ብምዝጋብ ቀዳማይ ደረጃ ክሕዝ ክኢሉ ነይሩ ኣብ ቮልታ ስጳኛ እውን ኣብታ 9ይ መድረኽ 4ይ ደረጃ ክሕዝ ክኢሉ ነይሩ ብሓፈሻ ኣማኒኤል ገብረእግዚኣብሔር ናይ ስፕሪንት ተቐዳዳማይ ኣይኮነን ግን ኣብ ናይ ጋንታ ስራሕ ኣዝዩ ሓያል ተቐዳዳማ እዩ ከም ውፅኢቱ ከዓ 85 መዓልታት ዝተዘርግሐ ውድድር ክካይድ ክኢሉ ኣሎ ኣብዚ ዓመት እዚ ልዕልቶም ኩሎም ተቐዳደምቲ እንጠቕሶም ፀናሕና እውን 13001 ኪሎ ሜትር ክጓዓዝ ክኢሉ 357.14 ናይ ሲኣይ ነጥቢ እውን ከዋህልል ክኢሉ ኣሎ ኣብዚ ዓመት እዚ ኣማኒኤል እግዚኣብሔር ብሓቂ ኣብዚ ዓመት እዚ ኣዝዩ ብሉፅ ዝኾነ ዓመት የሕሊፉ እዩ ምናልባት ከም ተቐዲሞ ዝበልክዎ ናይ ስፕሪንት ተፃዋታይ ስለ ዘይኮነ ኣብቲ ናይ መድረኽ ዓወታት ወይ ድማ ኣብቲ ናይ ነጥቢ ዓወታት ስለ ኣብ ተቐዳማይ ስጋብ 10 ደሎ ብተደጋጋሚ ስለ ዘይንሪኦ ምናልባት ብኸምኡ ንልክዖ ስለ ዝኾንና ብዙሓት እቲ ዓወታት ኣብ ዓወታት ዘየለ ኮይኑ ክስማዓና ክእል ግን ኣነ ብናተይ ኣረኣያ እቲ ኣብ ብሉፅ ፎርም ዘሎ ኤርትራዊ ተቐዳዳማይ ኣብዛ ሰዓት እዚ ንሱ ኮይኑ ይስማዓኒ ማለት እዩ ስለዚ ኣማኒኤል ገብረእግዚኣብሔር ብፍላይ ኣብቲ ተረርቲ ዓቐበታት ወይ ከቢድ ተፀዋርነት ዝሓትት ነዊሕ ኪሎ ሜትራት ዘድምዕ ኣዝዩ ብሉፅ ተቐዳዳማ እዩ ከም ውፅኢት ድማ ካብቶም ሎም ዓመት ንብሉፅ ኣፍሪቃዊ ንምዕዋት ተሓፂኦም ዘለዉ 15 ተቐዳደምቲ ሓደ ኮይኑ ኣሎ ማለት እዩ እዚ መስል ናይዞም ኣባላት ኣግማል ቀይሕ ባሕሪ ኤርትራውያን ተቐዳደምቲ ካብቲ 15 ሕፅያት ኣትዮም ዘለዉ ተቐዳደምትና እዮም እዚ መስልቲ ናይ ሎም ዓመት እቲ ውፅኢታቶም ወይ ድማ ንዘሕለፍዎ ዓመት ዝመስል ነይሩ
ስለዚህ መን ይዕወተሉ ይኸውን ዝብል ምናልባት ሞር ኣብ ሄኖክ ሙሉ ብርሃንን ቢንያም ግርማይን ዝዘጥጥ ኮይኑ ይስምዓና ኣነ ንስኹም ከብርእይተኹም ኣብዚ ዓመት እዚ ብሉፅ ኣፍሪቃዊ ኮይኑ ዝሽለም መን ይትብሉ ኣብ ኮመንት ጽሓፉልና ምስ ምኽንያቱ ጌርኩም ንኹሎም ኤርትራውያን ተቐዳደምቲ ጽቡቕ ዕድል ይምንየሎም ብኻልእ መደብ ክሳብ ድምለሰኩም ሰናዩ ምሳኹም ጽናሕኩ ብእምነት ጸጋይ ብኤምኤ ኣብ ወግዒ ስፖርት ሲኤም ኤክስትራ ቻነል ላይክ ሸር ሳብስክራይብ ብምግባር ከተተባብዑና ምሕጸነኩም ሰናዩ